ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕስሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰብረ ጎንኻ ዝገበርካዮ ባዕልኻ ስሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትከውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ። በል እሞ እንዳኸማኻ ዛራ ንእስነትካ ንሃገር ዘስራ ንሃገር ከይበላዕካ ተመስገን ዝመትካ ንዓረቕካ ሃገር ዝኸደካ ክትረክቦ ኢኻ ሞሳኻ ክትረክቦ ኢኻ ሞሳኻ። ኤልሳ ሓፍተይ፣ ንዝተወሰነ እዋን ስቕ ንበል። እዋእ፣ ቁሩብ ቁሩብ ዓይኒ ሕፍረት የብሉን ድዩ? ክንደይ ከይደፍር? ዓዋን ደኣ ኮይና እምበር እዚኣ፣ እዚሲ እንታይ እዩ ክዓብሰላ? እንታይ እዩ ክጠቕማ? ክርምሳ እምበር። ማማ፣ እዚኣ ንጎን ምሸትን እንዳመጸት ሽሮ ውሒድኒ፣ በርበረ ጎዲልኒ፣ ኣጥሕንለይ እንዳበለት ዕምም ከተብለኪ እያ። ምእንቲ ፍቕርኺ ክብል ኩሉ እቲ ዘሎ ኣማራጺታት ኣቕሪበ። ስድራ ፍለጡ ማለትሲ እንታይ ማለት እዩ? ኣነ ዶ ኣይኮንኩን ዘገድሰኪ? እቲ ፍቕሪ ናተይን ናትክን ዶ ኣይኮነን? ብስራት፣ እታ ጢሒና ጁባይ በሃብኒ። ኣቲ ብስራት፣ እንታይ ኾንኪ? ረስዕዮ እባ። ድሕሪ ይቕረ ምባል ግዲ እንታይ ኣሎ? እዚ ገጽኪ እስከ ፍታሕ ኣብልዮ በጃኺ ኢልናኪ። ኢሳቕ፣ ትም ምባል ሓይሽ ኢለ እኮ እየ ትም ኢለ እምበር ዘረባኻ እኮ ኣይተዋሕጠለይን። ግን ደሓን፣ ነዚ ግጥዓሞ ትም እብል። ወይ ደኣ ብናብራ ጥራሕ ኢለኪ እምበር፣ እንዳ ተወልደ ዓርከይ እኮ ተጨኒቕና ኢና ዘለና። ኣንታ እንዳ ተወልደ ባዕሎም ዝፈጠርዎ ሽግር ባዕሎም ክኣልዎ። ንዓኻ እንታይ ዘጨንቕ ኣለካ? ወይለከ። ዓርከተይ እምበሪ ኣብ ኩሉ ሸነኽ በዓል ጽቡቕ እየ። ይጭነቕ እባ ከመይ ዘይጭነቕ? ኣይ፣ ባች። ወይ። እንተዘይኣሚንካ ኣይዕረቕን እየ እኮ እያ ትብሎ ዘላ። ብዛዕባ እንታይ እዩ ዝኣምንን ዘይኣምንን ከ? ክሳብ ሕጂ ትኸዳ ኢኻ እዩ ዘሎ እቲ ዘረባ። ንመን? ንርግኣለም መሓዛይ? ንዓኣ እምበር ንመን ደኣ? እንታይ መጺእዋ ትፋእ ዝለሓሰት እታ መሓዛ? እ? እሞ ንሳሲ ከምኡ እያ ትብል ዘላ በድኒ ዝኾነ ዘረባ። ሄ፣ ብሓደ እምኒ ዶ ክልተ ግዜ ትዕንቀፍ ኢኻ? ቀደም ብዝገበረቶ ዘይተሓጎሰሲ ተመሊሳ ኸዓ ከምኡ ክትገብር? እዋይ ተካል ሞት። እዋይ። ንዓ ይመስላ። የእምሮ እንተትደፊን ዶ ሓቂ ይረኣየካ እዩ? ቻው ዳ፣ ብሩኽ መዓልቲ። እንታይ መጺእዋ እታ መሓዛይ ወደይ? እንታይ ክትደግም? እ? ዝሓለፈ ዘይኣኽላ። እ? እዋይ። እዋይ፣ ኣንታ እዞም ገዛ እዚኦም ስንበይኖም ዳሕራዮም እዩ ዝገድድ። ስምዒ እንዶ፣ ንሕና እኮ እከለ ሕሸኪና ባዕልና ኣይምጸነልክን። ባዕልኺ ኢኺ ምጽሕዮ። ባዕልኺ ካብ ኣምጻእክዮ ኸኣ ንጓልና ዝሓይሽ ይኾነልና ኢልና ዝበልና የብልናን። እንተኾነ እዚሲ ኣብ ክንዲ ዘኽበርናዮስ ከሕስረና። ኣነ መቸም ብኹሉ ነገሩ ነዚ ወዲ ኣይፈተኽዎን ዘለኹ። ብኹሉ ነገሩ። ሄለን ጓለይ፣ ንምንታይ ኢኺ ምቕባጽ ኣቢኽዮ ዘለኺ ክርድኣኒ ኣይከኣለን። እንታይ እዩ ጸገምኪ? ንሱ ደኣ እሞ። እንታይ ንሱ ደኣ እሞ? እንታይ ጽቡቕ ነገር ርኢናሉን ሰሚዕናሉን ንፈልጥ ነዚ ወዲ እዚ? እንትርፎ ህኮትን ዕግርግርን። ደሓን ደሓን፣ ህድእ እሞ በሊ። የማነ፣ እዚ ቀስ ዘብል ጉዳይ ኣይኮነን። ስምዒ ንስኺ፣ ጽባሕ ንግሆ ናይዚ ኩሉ ደራዕ ኣብ ርእሲኺ እዩ። ይርድኣኪ ኣሎ? ኣይውረድ እምበር ንዓና ኸ? ንኹልና። ብዓቢኡ ኸኣ ንዓና። እዚ ዋዕላ ሕደር ዘድልዮ ጉዳይ ኣይኮነን። ነቦኡ ረኺብካ ኩሉ ነገር ንገሮ። ኢለካ። እንታይ እዩ ንሱ ንዓና ዳዕሮ ሓሲቡ ከም ድሌት ፍሬና ክቕንጥብ ኣይኮነን። እዋ። ብስራት፣ ብስራት፣ ሞባይል ባ ኣቐብል ረሲዐ። እሞ ኣታ ኢሳቕ፣ ንግደት ደኣ እንታይ ክንገብሮ ኢና? ዋ፣ ንግደት ደኣ እሞ ኣጽብብ ኣቢልና ተግበርና ይሓይሽን? ዋ፣ ኩሉ እቲ ቅድሚ ሕጂ ዝመጽእ ቤተሰብ ክመጸና እንድዩ። ስለዚስ ከመይ ኢልና ኢና እሞ ካብቲ ናይ ቀደም ከነውሕዶ? እሞ እንታይ ተግበርና እዩ ዝሓይሽ? ኣነ ብጀካተን ብቐዳማይ ዝሃብኩኺ ጥር ትብል ሳንቲም የብለይን። ዋ፣ እሰን ደኣ እሞ ካብ ናይ ስዋ እኮ ዘይሓልፋ። እሞ ንግደት ኢልናስ ብኻ ኣይንልቃሕን? እሞ እንታይ ደኣ ክንገብሮ እቲ ዝመጸና ጋሻ? ኣይገበርናን ኢልኪ እቲ ዘሎ ጌርኪ ተፋንውዮም። ማዮም ሰትዮም ይኸዱ። እዋ ሽሙ ክፉእ። በዓል ሓደ መዓልቲ ኣይተዓዘብካን ዲኻ ኢሳቕ? በዓል ሓደ መዓልቲ ድዮም እዚኣቶም? ዓመት ዓመት ዶ ይመጹና የለውን? ንሱ ደኣ ይመጹና ንኸዶም። እሞ ንሕና ምኻድ ነቋርጾ፣ ንሳቶም ከኣ ኣይመጹናን። እንታይ ደይ ለቃሕ ወሰሮ እዩ፣ እንታይ ከ ትርጉም ኣለዎ ኢልኪ ኢኺ? ደሃይ ሓድሕድካ ትተሓታተተሉ፣ ኩነታትካ ትፈላለጠሉ እምበሪ ኸኣ። እሞ ተዋጢርካ ከኣ ክኸውን የብሉን። ስሪኻ ብክሳድካ ውጻእ እንታይ ኣምጽኦ? ቤተሰብና እንተኾይኖም ከኣ ኣብ ዝኾነ እዋን ክንበጽሖም ንኽእል ኢና። ከይደ ጥራይ። ኣቲ ጓል ኣብዚ ዲኺ ዘለኺ? ደሓን ዶ ውዒልኪ? ጽቡቕ። እንታይ ደኣ ትገብሪ? ስቕ ኢለ እየ ስዲርኹ። ኣንቲ ኣዱ ጓለይ፣ እንታይ ደኣ እዩ እዚ ጨጉርኺ ወንጨርጨር ኢሉ? ስቕ ኢለ እንዳ ኣይተመሸጥኩዎን። ዋ፣ እንታይ ማለት እሞ? እንዳ ስቕ ኢለ። ስቕ ኢለ ኢልካ ዘሎ እዩ ዘረባ እንተ ኣድያም ጓለይ። ጓል ኣንስተይቲ እኮ ጸጉራ እዩ ምግርማኣ። ደሓን ሕራይ፣ ምሸጦ እየ። ስምዒ እስኪ። በይንና ከለና ዶ ኣብዚኣ ትውሕጥ ከነብል? ማማ፣ ኣብቲ ናተይ ሓሳብ ትሰማምዒ ተኾይንኪ ጥራይ ኢና ክንወሓሓጥ ንኽእል። እዋ። እወ፣ ኣብቲ ኣነ ዝኣምነሉ እንድሕር ኣሚንኪ ክሰምዓኩም እኽእል እየ። ኣይኮነን ግን ኣይሰምዓኩምን እየ። ኣንቲ ኣድያም ጓለይ፣ ስቕ ኢሉ ብሓሳብካ ዝሰማማዕ ሰብ እኮ ጎዳኢኻ እምበር ጠቓሚኻ ኣይኮነን። ኦይ፣ ደሓን ደሓን። ከመይ ኢሉ ግዳ ዘይትብሊ? ኣንቲ ማማ፣ ከይተዛረብኪ ከለኺ ዘራርባኺ ፍሉጥ እንድዩ። እዚ ኸኣ ካልእ ጌጋ። ንሰብ እኮ እንታይ ይብል ከም ዘሎ ደኣ እምበር እንታይ ይሓስብ ከም ዘሎ ኣይትፈልጦን ኢኻ። ምኽንያቱሲ ሓሳቡ ናይ ውልቁ ናቱ እዩ፣ ኣብ ውሽጡ እዩ። ንግዳም ምስ ኣውጽኦ፣ ንሰብ ምስ ኣካፈሎ ግና እዝን እዝን ክትብል ትኽእል። ስለዚ ስምዕኒ። ውይ፣ በጃኺ ላክ ማማ። ስምዒ፣ ስምዒ እሞ፣ ሓደ ሓሳብ ምስ ካልእ ሓሳብ ተደሚሩ እኮ እዩ ዝበለጸ ሓሳብ ዝፍጠር። እ? ናተይ ሓሳብ ጥራሕ እዩ ቅኑዕ፣ ንዕኡ ጥራሕ ንተግብር ምባል ግን ኣይጽቡቕን እዩ። ኣብዚ ጉዳይ እዚ ጥራሕ ዘይኮነስ ኣብ ኩሉ እየ ዝብለኪ ዘለኹ። ህዋ። ኣንታ ብዛዕባ እዛ ብሊጥ እዚኣ እስከ ከይትኽልመኒ በጃኻ ኢለካ። ባእ። ዋ፣ እታ ናይ ሕማመ? ብዛዕባ መን ደኣ ክልመካ ደሊኻ? እንድዒ ያኽ፣ ዘይትኽልያ። ኣታ ወላ ክልያ ተደለኹ እንዲ ምኽልያ ኣይብሕን በቃ። ባእ። ሰንበረ ክትዋረድ ወደይ ትነብር ኢኻ። ሽወያ ገጽ ዝበካ ተትኸውን እኮ ደሓን እዩ ነይሩ። እዚኣ ግን ገጻ ናይ ቁጽርጥራዝ ኣምሲላ እናቐረበትካስ ስቕ ኢልካ ምስኣ መጀነን ክትብል። ኣነስ መጅንካ ደኣ ከይትኸውን? ያ ሕብዘ መጅን ተኾይኑ ኣምነ ፊልጶስ መጅን ኣለኹ ማለት እዩ ኣነ። ማራ ናይ መጅንና መጅን እምበር ስቕ ኢልካ ክሳብ ክንስርበጥ። ዋታ መፈትየ ድየ? ክላ ከግደፈና ክልተ ሸውዓተ የድልየካ ኣሎ ሄኖግ ዓርከይ። ኣድያም ጓለይ፣ ሃነይነይታ ፍቕሪ እኮ ካብዛ ኣፍንጫኻ ርሕቕ ኣቢሉ ኣይሕስበካን። ዋ፣ ኣንቲ ማማ በጃኺ እንዶ ግደፍኒ። ስምዒ እሞ፣ ኣብ ፍቕሪ ንግዜኡ ደኣ እምበር ሃነይነይ እናበልካ እኮ ኣይትነብርን ኢኻ ንብለኪ ኣለና። እ? ጽባሕ ንግሆ ናብራ ኣሎ፣ ሓዳር ኣሎ፣ ውላድ ኣሎ። ኪኖ ሃነይነይታ ክትሓስብሉ ዘለኪ እዩ እዚ። ክተስተንትንሉን ክተስተውዕልሉን ኣለኪ። እዚ ፈተኻኒ ፈተኹኻ ግን ዋላ ሓንቲ ትርጉም የብሉን፣ ኣብ ዘብጽሓካ የብሉን። ማማ፣ ነዚ ኩሉ ትብልዮ ዘለኺ ኣቐዲመ ጠሚተዮን ሓሲበሉን እየ። ስለ ዝሓሰብኩ እየ ከኣ ዝውስን ዘለኹ። ኩሉ ትውስኖ እሞ እኮ ቅኑዕ እዩ ማለት ኣይኮነን። እዘን ብዘይጠቕሙ ዓፋፋት ዝርመሳ ዘለዋ ቆልዑ እኮ ውሳኔኤን ኣብ ግዜኡ ቅኑዕ ኮይኑ ይስምዐን ስለ ዝነበረ እዩ። ደሓር ግን ካብቲ ሕልሚ ወጺኤን ኣብ ጋህዲ እትው ምስ በላ ኩሉ ፈጋዕጋዕ ኢሉ ጸንሐን። ከምዚ ከየጋጥመኪ ኢና ከኣ ንዛረብ ዘለና። እዚ ሓው ዓርኩ ግና ቁሩብ መኣዲ። በሊ ክትፈልጢ፣ ኩሉ ቁሩብ መኣዲ ከኣ ጥዑም ማለት ኣይኮነን። ሰብ እኮ እቲ ንዕኡ ዝጥዕሞ መሪጹ ክበልዕ ኣለዎ። ዋእ። እዋይ። ሄሎ። መርሓባ ዮናስ ወደይ። ባባ ይስሃቅ ከመይ? መስገን። ንስኻኸ ደሓን ዲኻ? እወ ደሓን እየ ይመስገን። ኣበይ ደኣ ኣለኻ? ስራሕ። እሞ ክረኽበካ እኽእል ድየ ዋላስ ትሑዝ ኢኻ? ኦይ ሕጂ እኳ ቢዚ እየ። ክንራኸብ ንኽእል ኣይመስለንን። እንተንራኸብስ እባ ጽቡቕ ነይሩ። እሞ ስራሕ እንድየ ኮይነ። ናይ ደሓን ዲኻኸ? እዋእ። ብምንታይ ደልየካ ከም ዘለኹ ዶ ክጠፍኣካ ኢሉ? ሶሪ ባባ ይስሃቅ። ብዛዕባ እዚ ጉዳይ እዚ ሓንሳእ ከዕርፍ እደሊ ኣለኹ። እዋእ። ኣንታ ዮናስ ወደይ? እንታይ ዘረብኡ እዩ እዚ? ናይ ምንታይ ዕረፍቲ? ናይ ሓንጎል ዕረፍቲ። ንዓ ደኣ መልሰሉ። ዋእ። ወለዱ ከየዕረፈ ዶ ውሉድ የዕርፍ እዩ? እንድዒ፣ ኣነስ ከምኡ ወሲነ ኣለኹ ሓንሳብ። እዋእ። እወ። ንዓባ ኣይፋልካን? ደሓን ደሓን ባባ ይስሃቅ፣ ሕጂ ካብ ዘዕርዮ ዘባላሽዎ ከይበዝሕ። ንስኻ ደኣ ተዕርን ተማዕርን እምበር እንታይ መጺእካ ተባላሹ? እወ፣ ከምኡ እኳ እዩ ዝመስለኒ ነይሩ። ሕጂ ግን ቁሩብ ደኺመ። ኣንታ ወደይ። ደሓን ደሓን ክድውለልካ እንድየ፣ ሽዑ ተራኺብና ንዛረብ። ክትድውለለይ ኢኻ? እወ። መዓስ? ኣብዚ ሳልስቲ። እንታይ ኢልካዮ ሳልስቲ ትመጥጥ? ሎሚ እንተደንጉኻ ኸኣ ጽባሕ ዘይትድውለለይ። ሕራይ ከምኡ ክገብር እየ። በል ክጽበየካ እየ። ንስኻ ደኺመ ዝበልካ ደኣ እሞ መን እዩ ክስዕቦ እዚ ጉዳይ? ደሓን ደሓን ሕራይ። ሕራይ። ቻው በል። ቻው። ቁሩብ ሕሰቢ ኣቲ ማማ። ኣነ ክንዲ ሰብ ኣኺለ፣ ሃገራዊ ጉባኤ ዝፍጽም ዘለኹ፣ ብሓላፍነት ዝሰርሕ ዘለኹ ሰብ ዶ ኣይኮንኩን? እዚ ደኣ እሞ እንታይ ዘረባ ደሊኹሉ? እሞ ብውሕዱ፣ ብውሕዱስ ንዓይ ከይሓተተ ክዕድለኒ ከመይ ገይሩ? ነጊረዮም እየ ዶ ሕራይ ኢለዮም እየ ዝብለኒ? ንሱስ ደሓን፣ ደሓን ንግደፎ እሞ ንሱስ ጌጋ እንድዩ። ኣይገድፎን እየ። ከመይ ገይረ ገድፎ? እንታይ ዓይነት ግምት እዩ ዘለዎ ግን ኣብ ልዕለይ? ኣነ ንብረት ተረኺበስ ውሰድዋ ሂብናኩም ኣለና ክብሎ? ኣንቲ ንሱስ ትሕጎስሉ መሲልዎ? ከመይ ገይረ እየ ዝሕጎሰሉ? ሰብ ኣይኮንክን እንዳበለኒ? እዋይ፣ ሰብ ኣይኮንክን እኳ ይብለክን እዩ። ካብዚ ዝኸፍእ ሰብ ኣይኮንክን ምባል እንታይ ኣሎ? ህይወት ንዘይብሉ ጥራይ እኮ ኢኻ ትዋገየሉ። ኣንቲ ነዛ ቃል እዚኣ ደንየ በልያ። ንሱ ኸኣ ነዛ ዘረባ እዚኣ ይጽላእ። ይጽላእያ። ሕጂ ተዋጊለይ እንድዩ። ሸይጥኒ ማለት እኮ እዩ። እዋ፣ እንታይ እዚ ዝገበርካ ምስ ገበርካስ ካብ ሓቂ ድሕርሕር ምባል። ኣንቲ እቲ ዝገበሮ እኮ እዩ ቆጭቆጭ ዘብሎ ዘሎ ወድኺ። ኣንቲ እቲ ክብሎ ዝደለኹ እስከ ካብቲ ሓደ ናብቲ ሓደ ዘረባ እናሰጋገርኪ ተረስዕኒ። እዚ ትብልዮ ዘለኺ ወዲ ሓዳር ገይሩ ብግቡእ ከነባብረኪ ክኽእል ድዩ? ወይስ ከመይ እዩ? እዋ፣ ስምዕኒ እሞ ማማ፣ ንሱ ጥራይ ድዩ ከነባብረኒ ዘለዎ? ነቲ ንምስርቶ ሓዳር እኮ ክልቴና ከነነባብሮ እዩ ዝግባእ። ንምንታይ ድየ ተማሂረ? እንታይ ኮነ ኢለ እየ ከ ኣነ ናቱ ተነባባሪ ጥራይ ዝኸውን? ዋ፣ ኣንቲ ቆልዓ ካብ ሓቂ ትውፂ። ኖ፣ ኣነ ናብ ሓቂ ቀርብ እምበር ካብ ሓቂ ይወፅን እየ ማማ። ንዕናይ ጥራይ። እዛ ጓለይ፣ ኣዴኺ ሰሚዕኽያ ኣለኺ? እወ። እሞ እንታይ ደኣ ትገበርና ሓይሽ? ከም መዋጽ እኮ ንዑስ ኣቕቢጸዮ ነይረ እየ። ግና። እ? እንታይ ግን? በቃ፣ በቃ፣ ባባይ፣ ብኸምኣ ትኺድ። ምኽንያቱ ሓሳብና ድሕሪ እንዳቐይርና ማማ ክትሓርቕ እያ። ፈጺማ እውን ኣይክትቅበለናን እያ። ንፍዕቲ እዛ ጓለይ። ኣነ ንዓኺ ሕርኽርኽ ከይብለኪ ኢለ እምበር፣ ካብ ናታ ዝፍለ ሓሳብ እኮ የብለይን። ከይደ ኣለኹ በሊ። ብሩኽ መዓልቲ። ቻው ባባይ። ቻው። ኣገልግሎት እዩ ውደድ ኣይበለንን። እሞ ኸዓ ኣገልግሎት ዝኾነ። ኣነስ ኣገልግሎት እንድየ። እሞ እንተ ኣድያም ጓለይ፣ ክልቴኹም ኣገልግሎትሲ እንታይ ናብራ ክትገብሩ ኢኹም? ኣንቲ ማማ፣ መጻኢና እኮ ብሕጂ እዩ። ደሓር ከኣ ከምዚ ኢልና ዲና ክንነብር? መጻኢና ብሕጂ እዩ ኸኣ ትብለኒ። ናይ ሕጂ እንዶ ግዳ ግበሪ። እሞ ኣነ ናይ ሕጅን ናይ ብድሕሪ ሕጅን እኮ እየ ዝሓስብ። ደሓር ከኣ ናይ ሕጂ ንሕጂ ጥራይ እዩ። ንዓይ ከይተሐጉስኒ ዲኺ? ደሓን ድላይኪ ግበሪ። ቃሕ ዝበለኪ ግበሪ እዛ ጓለይ። ዕላጅ፣ ዕላጅ ደኣ በሃል። ስለምንታይ እሞ ከምኡ ትብሎ ዮናስ ሓወይ? ኤልሳ፣ ኣሰልችኒ እዚ ጉዳይ፣ ተዳኺመ። እዋእ፣ እሞ ከም ዘይምልከተካ፣ ከም ዘይናትካ ክትሪኦ? ከም ዘይናተይ ደኣ ከመይ ገይረ እየ ክሪኦ? እዋእ፣ ርኢኻዮ እምበር ስለምንታይ ደኣ እሞ ትኣብዮ? እዋእ፣ ኤልሳ፣ ትፈልጢ ዲኺ? ነዛ ሰላም እኳ እዩ ዘይብለኒ ዘሎ። ናታ እናጸላእናስ ናቱ ኸኣ ክገደና። ወረገ እንታይ ዝገበርና ሰባት ኢና ንሕና? ኣታ፣ ሕጅስ እምበር ጓና ኾንካዮ ነዚ ገዛ። ኣያ ኣጸቢቕካ ትፈልጦ፣ ዘዕበዩኻ ወለድኻ እንድዮም ግዲ። እዋእ፣ እቲ ንስኻ ትብለኒ ዝነበርካስ ሕጂ ኣነ ከምኡ ክብለካ? ኣቲ ኤልሳ፣ ኩሉ ነገር ሕውስውስ ኢሉኒ እዩ ዘሎ። እሞ ትፈላለዩ፣ ክተሓወሰካ የብሉን። ዋእ፣ ኣታ ዮናስ ብለባምካ? ክላእ! ልብና ተወቲፍና ኣለና በጃኺ። ኣበይ ዘሎ ልቦና እዩ እዚ? ልቦና ደኣ ንዓኻ ዝሃበ ንመን ሂቡ? ትሕሽዮ ዝሓፍተይ መዓረይ። ናይ ብሓቂ እኮ ዝላገጽ ዘለኹ ከይመስለካ። ሕጂ እያ ከም ገለ ትኾነካ ዘላ እምበር። ሓቅኺ እኮ ኢኺ። ሕጂስ ከም ገለ ኮይናትኒ። ኣለኪ ምሽ ከምዚ ከም ገለ ኮይናትኒ። ደሓን ደሓን፣ ሳሕቲ ኸኣ ዝኾነ ሰብ ከም ገለ ይኸውን እዩ። እዚ እኳ ንሕና ከም ገለ ዘይንኸውን። ደሓን ሕጂ ባዕለይ ደዊለ ከራኽበካ እየ። ባዕለይ ከ ይድውለሉ። ደሓን ኣነ እውን ክረኽቦ ደልየ ኣለኹ። ሄሎ ባባ ኢሳቕ፣ ከመይ ቀኒኻ? ኣነ ኤልሳ እየ። እንታይ ዝበሃል? ባባስ፣ እወ፣ ባባ ደኣ ገይሹ እንድዩ ዘሎ። ሓራይ፣ እሺ። ለኻት። ዘይትቕጽልያ ደኣ። ንዓኺ እየ ተዛረቢ። እንታይ ክትብሊ ኢኺ ደዊልክሉ? ለኻት። ለኻት፣ ለኻት። ብድሕረይ ኣብዚ ገዛ ብዙሕ ነገር ከም ዝግበር ደኣ መኣስ ጠፊእኒ። ይፈልጥ እኮ እየ። ዘይፈልጥ ከይመስለኪ። ኣንታ፣ ሎምስ ከኣ ደቀይ ክትማሻጠሩለይ? ዋእ፣ ኣቲ ማማ እንታይ እቲ ትፈልጥዮ? ትም በሊ ትመልስለይ? ኣቲ ማማ፣ ትም እንተበልና መልስለይ፣ ተዛረቢ ትብልና። እንተተዛረብና ኸዓ ኣይትመልስለይ ትብልና። እንታይ ደኣ ኣልና እሞ ንገብሮ? ትም በሊ እየ ዝብለኪ ዘለኹ። ትም በሊ መርዝነይ ከይተለዓልለይ። ሕጅስ እንታይ ክብል ስለ ዝሰማዕካ ሓሪቕኪ ትዛረቢ ኣለኺ? ብተግባርኪ፣ ብተግባርኪ ሓርቓቲ። ሓራይ ደሓን ድላይኪ በሊ። ስዲ፣ ስዲ ስዲ። እንተኾነ ኣይኮንኩን። ስዲ ተኾይነ ድየ ንስኺ እሞ ዘዕበኽኒ? ጓለ በዓዶ። እወ፣ ብስድነተይ ተሓታቲት ንስኺ ኢኺ። ግደፊ እባ ግደፊ፣ ግደፊ፣ ግደፊ እየ ዝብለኪ ዘለኹ። ኤልሳ፣ ስቕ ደይ ትብሊ? ስቕ ኢለ ኣለኹ። ኣበይ ሰክፍላ እንታ እዚኣ? ግደፊ፣ ግደፊ ከይተልዕልያ። ዋ፣ ትጽዋዕ እንድያ ዘላ። ትጽውዕ ስለ ዘላ እኮ እየ ግደፊ ዝብለኪ ዘለኹ። ሃሎ። ሃሎ። ግደፍ እባ ግደፍ፣ ግደፍ ኣይትብጽብጸና። ወረ እንታይ ኢና ጌርናካ ሰላም ዘይትበና? እ? ሃሎ። እንዳተወደደ ኣይኮነን እዚ። መን ግዲ ኢኻ? ኣነ ተስፋዬ፣ ተስፋዬ። ዘውዲ ሓፍተይ ዲኺ? እውይ፣ ኣንታ ተስፊ ሓወይ ዲኻ? በጃ ደኣ። ዘውዲ ሓፍተይ ከመይ ኣለኺ? እመስገኖ፣ እመስገኖ፣ ጽቡቕ ኣለና ብጀካ መሪር ናፍቖትካ። ዋይ፣ ኣነ ደኣ እስኻ ዘይመሰልካኒ እንታ ተስፊ ሓወይ። እዋ፣ ኣነ እውን እኮ ብቕርንኺ ምስ ተቐበልክንስ ብጣዕሚ እየ ሰንቢደ። ናመን ድየ ደዊለለሲ? እዋ፣ እንታይ እሞ ክብለኪ እየ? ኣንታ ተስፍሽ ሓወይ እንታይ ክገብር ኢልካኒ ኢኻ? ክንደይ መትከኽ፣ ክንደይ ኣብ ዘየእትዎ ዝኣቱ ምሕረት ሰብ ድዩ ዘሎ? ብዘይ ልበይ እኳ ኣዛሪብኒ። ኣንቲ ዘውዲ ሓፍተይ፣ ቴሌፎን ከምኡ ጌርካ ዘይቅበል? እሞ ድማ መን ከም ዝደወለልኪ ድየ የረጋገጽኪ? ኣይ ሽዓ እንድዩ ደዊሉ፣ ሽዓ ቀቅድሜኻ። ንሱ እዩ ዝኸውን ኢለ። ልብና እንድዮም ኣዘናቢሎሞ፣ ዘንባላት። እንታዋይ ኢኸ? ኔበሎ እንታይ ኢልካዮ? ዋይ፣ እንታይ መላዕልትኻ ኮይኑ? ኖ፣ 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 ኖ። ዋላ ዝኾነ ይኹን ግን ዘውዲ ሓፍተይ ከምኡ ኣይትግበሪ። ሕራይ፣ ሕራይ ተስፊሽ ሓወይ፣ ሕራይ። ከመይ ኣለኻኸ? ከመይ ኣለኻ ምስ ስድራኻ? ብጣዕሚ ጽቡቕ፣ ብጣዕሚ። በዓል ተወልደ፣ ዮኒ፣ ኤልሱ ኸ ከመይ ኣለዉ? ደሓን እዮም፣ ደሓን እዮም፣ ደሓን እዮም። ሕራይ ጽቡቕ። ሰላም በልለይ በሊ። ሕራይ፣ ሕራይ፣ ሕራይ ክብለልካ እየ። ኣለዉ ድዮም ምሳኺ ክረኽቦም? የለውን፣ የለውን። ኣሰይ፣ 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 ኣሰይ እዛ ጓለይ፣ ኣቲ መስመር፣ ንዓኺ ሕሽካ ደኣ እንታይ ዘይሰልጥ ነገር ደሎ እዩ? በሊ ሕጂ ኣነ ጥራሕ ክዛረበኪ እየ፣ ንስኺ ኸኣ ጽን ኢልኪ ስምዕኒ፣ እዛ ጓለይ እታ ተላፊኖኺ ከይተወደአት ከላ። ትማሊ ዮሃንስ ሓውኺ ደዊሉ ነይሩ። እንታይ ደኣ ኾንኩም ሽርብ ኢልኩም ጠፊእኹም? ዋ፣ ሓዴኹም እኳ ኣይትድውሉ ኢለ ምስ ተቋየቕክዎ፣ እወ ሓቅኺ ማማየ፣ ጠፊእና ነይርና። ኣነ እንድየ ምስቲ ሓሳብ ናይ ሰናይት ሓፍተይ ደይተሰማማዕኩ ነይረ። ሕጂ ግን ንመሓሪ ምሳብ ግድን ክኸውን ዘለዎ ነገር ስለ ዝኾነ፣ ምስ ሰናይት ሓፍተይ ተሰማሚዐ ኣለኹ። ድሮ እኳ፣ እነትለ ነቲ ንዕኡ ዘስልጡ ኣብዚ ዘለናዮ ዓዲ ስለ ዘለዉ፣ ምስኣቶም ክንሰማማዕ ጀሚርና ኣለና። ሕጂ ኸኣ ደሓን ኣይትሰከፊ፣ ተሰማሚዕና ኢና ኢሉኒ። መሊሹ ኸኣ ንስኽን ባባን እነትለ ክትመጹ ቀሪብኩም ኢኹም። ወረቓቕትኹም ሰናይት ሓፍተይ ጀማሚራቶ ኣላ። ድሮ ሰሊጡ እዩ። ኣብዚ ቁሩብ እዋን ወረቓቕትኹም ክንሰደልኩም ኢና። ናባና ክትመጹ ኢኹም መሰለኒ እሞ ግደፍዮ። ግደፍዮ። ኣየ እዛ ብርኽቲ ጓለይ። ኣየ እዛ ብርኽቲ ጓለይ። ኣይመስለጢትን ድያ ኢለ ንኣምላኸይ ኣመስግን ኣምስየዮ እዛ ጓለይ። ተሓጉሸ ኣለኹ ኣነስ፣ ተሓጉሸ ኣለኹ እየ ክብል እየ ኣምስየ እቲ ብርኽቲ ጓለይ። ተሓጉሸ ኣለኹ ኣነስ፣ ተሓጉሸ ኣለኹ እየ። በሊ፣ መልእኽቲ ሰዲደልኩም ኣለኹ እሞ፣ ቴሌፎን ከኣ ናይ ተወልደ ሂበዮም ኣለኹ። ዋይ፣ ናይዛ ገዛ ዘይትህቦም ነበርካ ወደይ? ደሓን፣ ደይ ኩሉ ሓደ ኢለ። እወ፣ ሕጂ እውን ተኽኢልካ እዛ ናይ ገዛ ሃቦ። እሂ፣ እንታይ ጸገም ኣሎ ድዩ? ዋላ፣ ኣነሲ ባትሪ ገለ ወዲኣ ከይትጸንሕ ኢለ እየ። ኖ፣ ኖ ፕሮብለም። እዚ እንታይ ጸገም ኣለዎ? ደሓን፣ ደሓን ተስፊሽ ሓወይ። ጽባሕ እሞ ደውል፣ ብዙሕ ዝዕለል ኣለና። ናይ ደሓን? ናይ ደሓን እየ፣ ናይ ደሓን። ደሓን ጽባሕ ጥራሕ ደውል። እሞ ሕጂ ዘይነዕልል። ኣጋጣሚ ካርድ መሊኤ ኣለኹ እዛ ቴሌፎነይ። ኦይ፣ ሕጂስ ኣይዕለልን እዩ። ጽባሕ ደኣ ደውል፣ ጽባሕ ደውል ተስፊሽ ሓወይ። ሕራይ፣ ሕራይ ክድውል እየ፣ ሕራይ። ሕራይ ዝሓወይ፣ ሕራይ ቻው። ሕራይ ቻው፣ ጽኑዕ ርገጽ። ኣሜን። ጥዕና ሃብካ። ኣሜን። ኣጆኺ፣ ክሕግዘኪ እየ ኸኣ ዘውዲ ሓፍተይ። ትም ደኣ በል፣ ትገብር ድየ ኣለኻ፣ እ? ኣነ ደኣ እንታይ ገይረልኩም? እዚ ደኣ ደይ ቁንጣሮ መወሰኽታ እንዳኣሉ። ቻው ደኣ ደሓን። ቻው ዝሓወይ፣ ጽኑዕ ርገጽ። ጽባሕ ኣራኽበና ደሓን፣ ጽባሕ ከነዕልል እንዲና። ቻው ዘውዲ ሓፍተይ። ቻው ዝሓወይ። ኦኬ፣ ቻው። ሕራይ ቻው። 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 ማማ፣ ማማቲ፣ በጃኺ ኣኮይ ተደዊሉ ብዛዕባ ኩነታት ገዛና ከይትነግርዮ። እንታይ ኣተወካ? ማማ፣ ንርሑቕ ዘሎ ሰብ ብጣዕሚ እዩ ከቢድ። እሞ ይኽበድ። ንዓናስ ፈኺሱና ደሎ እዩ። ሕጂ ንዑ ምንጋርስ እንታይ ትርጉም ኣለዎ? ኣይግድሰካን እዩ። ማማ፣ ናይ ገዛኻ ኣብ ገዛኻ እዩ። ንግዳም ኣይወጽእን እዩ። ሰይ! ወዳጀ ወረጃ ማዕዶ። ተወርዚለይ እኳ እዩ። ኣነ እቲ ክኸውን ዘለዎ እየ ዝነግረኪ ዘለኹ። ንምንታይ ኢና ሽግርና ዘይንሰትር? ኣብዚ ዓዲ ዘለዉ እኳ ምስምዖም እንዳጓህየኒሲ ባሕሪ ክሰግር። ስግር ውዒሉ ስግር ሕደር። ሓወይ ወዲ ኣቦይ ወዲ ኣደይ እኳ እዩ። ሽግረይ ደኣ ካብ ምስኡ ኣሕሊፈ ምስ መን ክዛረብ? እምባዕ ንስኻስ እባ ኸኣ ዕሙሳት ጸግዒ ኣቦኦም ኢኹም። ኣቲ ማማ በጃኺ መልክዕ የብሉን። ስቕ በል። እንታይ ኣፍሊጥካ ኢኻ መልክዕን ዘይመልክዕን ትብል? ብገሊኡ እስከ ኣባ ስምዐና። ብኹሉ ዲኺ ክትነጥዩና? ክትስምዑ እንተደሊኹም ጥዑይ ሕሰቡ። ዝስማዕ ከኣ ተዛረቡ። ሄሎ ተስፋይ ሓወይ፣ ከመይ ሓዲርካ? ኣሎ ኤልሳ። ትማል ዳ እ? እዋ፣ ሞባይለይ ሕሳብ ስለ ዘይነበራ እኳ እየ ዘይደወልኩልኪ። መን ግዲ ኢኻ? ወለ ዘውዲ ዲኺ? ከመይ ቀኒኺ? ኣነ ኢሳቕ እየ። ኢሳቕ? ንግሆ ምድሪ ኸኣ ከዛርበኒ። በስመ ኣብ ወወልድ ወመንፈስ ቅዱስ። ዋ፣ ኣንታ ናበይ ድዩ ድውል? ዋይ፣ ክላ። ዝዝረብ ኣለኩም? እንታይ ኢና እሞ ክንብለኪ? እንድዒ፣ ገለ ክትብሉ ዝደለኹም ትመስሉ። ምተዛረብና ኔርና፣ ግን ትርጉም የብሉን። ኣይ፣ እንታይ ኣፍሊጥካ እዩ? ሃሎ ሙሉጌታ። ሃሎ። ደሓን ዶ ቀኒኻ? ሕጂ ኸ? ጌሽካ ዲኻ ዘለኻ? ኖ፣ ኖ፣ ሕጂስ ኣስመራ እየ ዘለኹ። ሞበይ ደኣ ክመጸካ? ሶሪ ሙሉጌታ፣ ሕጂ ስራሕ እየ ዘለኹ። ዋ፣ ኣንታ ወዲ፣ ብዓቢ ጉዳይ እኮ እየ ደልየካ ዘለኹ። እወ፣ እፈልጥ። እሞ እንታይ ደኣ ምኽንያታት ተብዝሕ ኣለኻ? ምኽንያት እኮ ኣይኮነን፣ ስራሕ እየ ዘለኹ ኢለካ። ሕራይ፣ መዓስ ክንራኸብ? ሶሪ ሙሉጌታ፣ ንግዚኡ ንራኸብ ኣይመስለንን። እንታይ? ንግዚኡ ኣይክንራኸብን ኢና። እንታይ ማለትካ እዩ? ኣበሃህላኻ ፈጺሙ ኣይተረድኣንን። ኣበሃህላይ ንጹር እንድዩ ዘሎ፣ ክደግመልካ እንተደሊኻ ግን ጸገም የብሉን። ኣሃ፣ ሓቅኻ። ንስኻ ደኣ እንታይ ጌርካ? ዝገበርካዮ ዋላ ሓንቲ ነገር የብልካን። ኣድያም እውን እኮ ዝገበረቶ ዋላ ሓንቲ ነገር የብላን። ኣብ ርእስና ዶ ቸይ ቸይ ትብል ኣለኻ ሓቀይ? ደሓን፣ ኣነ ንግዜ እንድየ ኢለካ። ንኹሉ ነገር ግን ኣብ ክንዲ ብነድሪ ብዓቕሊ እንተሓዝካዮ ይሓይሽ። ስቕ በል! ሃሎ። ኣታ ስዒዶ፣ ተገሪ ዓርከይ፣ ተስተውዕለሉ ኣለኻ ዶ ንበሬ? እዋ። ሎምስ ከም ቀደሙ እኳ እዩ ዘየለ። ሓቅኻ። ዋላ እዛ ንእስቲ ትማሊ ሓቲተዮ ነይረ። እንታይ ኮንካ ተጸሊእካ ድዩ ኢለዮ። እንታይ ደኣ ኮይነ ኢሉካ ነይሩ? ኦይ፣ ከበረ እኳ ኣይገበረ። ገለስ ኮይኑ ኣሎ ማለት እዩ። እንታይ ግድኻ ገለስ ኣጋጢሞ ኣሎ። ጽቡቕ ዶ ሕጂ? ጽቡቕ ዶ? ጋሻ ኣትዩ። ንብሎ ጠፊእና። ሓፊርና፣ እዛ መሕፈሪት፣ እዛ መዋረዲት ኣዋሪዳትና። ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕስሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰፍሐ ጎንኻ ዝቐበርካዮ ባዕልኻ ስጉሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትከውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ።